سلام سلام كوراتن فتواتن تملكتنا نلمون كم تلمود بحدشن واناون أجرام زخنا حبري تحزنا نباخم قبلنا لنا نيلو مزعبنا زخون مالتيو بزعبا حنتي أرتيست حفتنا يكخون مالتيو إذا أرتيست حفتنا أنت أجت يموا أنت أخوينا نزبل نجر نلمو أنتي بسفيحو حيزلهم قريبا لخم مالتيو إذا حفتنا سنة بواويت إرتراويت سنة بواويت زخونت لول تدروس يا بزعبا لول تدروس زبهات زلو عب سوشيال ميديا عب محوراوي مراخبت مالتيو بفلاي دما عب يوتيوب كمون عب تيك توك موعوعي خوينو زلو نايزي خلت سلسته معلتي تاي حيزلكم قريبه زلكم مالتيو دحرزا حصار مسغاغريتون مولو تحستو ناباخم شفان كوي سناي صانحيت سناي مكتال كونلكم داتمنخو شير لايك سبسكرايب بمغبار دما ناب كله نكباصح كله نكدامصو دما بزا غطامي كتغبرو يحبر سناي صانحيت سناي مكتال عيل فقري هوا هوا ملسو عيل درب حدا تعوم انت حزو عين الزبات اي مقون اي زحلو أمو كورة تغاتلتي أفتمتاي كم تزبالخوكم إذا حفتنا لول تيدروس تبهالت سنة باباويت إيرتراويت سنة باباويت مالتيو أبه زح ساعات بزح نجر ندات وقع الله يزركب مالتيو بزعبا نلام قنا وي أبزح السومن انتايا لغيقا بمحورا ميديا بفلاي أب إنستغرامن أب تيك توكن لغيقاتهم زلا فيديوتاتون نبزحات من نجاقرتي خوينم زلوي أم مالتيو كورة تغاتلتي انتايو إذا حفتنا زيا بفلاي أب تو زلوا سنة باب تقولوا أب موسيقى كمون أب درامان خلوت ناي تواصلون وي أب مدرخ وثيقة ناي تواصل تجبراتون وي سنتواوي تحسوتات زحزو صحفاتون ناب حيزاتهم بتدغاغامي أب قروتهم ساعات رينا يانا بولصات شلماتاتون ندابلعت زمصت حفتنا يا مالتيو نحزيو دما بتعمل فلي بزبله نجر حدش نجر يا حيزاتنا مصيا زلا مالتيو انتايو أب محوراو ميديا بفلاي تحميو زلا نجر يكنغركم مالتيو ميستر كو ايوصنيرو جن كاب راخو كوصلهم دليلو كنغركم دليلو مالتي كورات تاتلتي انتايا اذا حفتنا زيا مس ماكي ازرا زخونه ነገር ጀሚሮም ተባይለም አለው ማለትዩ እንታዩ ተጀሚሮም ዘለው ወይ እንታይ አይነት ስራሕ እንዳሰሩህ የመጽዮም ንዝብል ነገር በፍላይ ማክ እዝራ አምት እንፈልጦ ማለትዩ ብስነጠዋዊ ስራሕቱታቱ ወይ ብግጥሚ በፍላይ ድማ ብግጥሚ አማሃብ ዕሉል ደረጃ ወይ ጽቡቅ ዝበሃል ደረጃ ሒዙ ዘሎ እዩ እዚ ትግራዋይ አርቲስት ማለትዩ እዚ ትግራዋይ አርቲስት እዚ كم تفلتوا ماكي إزرائيل زبال كم حمران حدا زبل درف دما كم تعمتها وزرقكم مالتيو بعلان دادر فوتو كم عينت سرحتات بولصات سرحت مالتيو أو قراوان ناب أدمستي أبيلو مالتيو ناب تخاتاتولتو أبتيحو نيرو مالتيو بفلاي دما ماك إزراء كاب حمرا ناب استفالاليو كاب معراب تجراي مالتيو ناب استفالاليو ناي وشت عدي مالتيو تفرقلتي نكملوسو ويدما زنورم توستا وي زنورم تذكروتات نكستاوس اذا حمورا زبل حمورات تبل حنتي طعم زي ما مالتيو ناب تخاتاتلتو ابطيح نيرو ناب تملكات مالتيو ناب حزب مالتيو يكون دامبر اذا حفتنا ون نزي زو خلو تجباراتو مالت زو خلو نجاراتو لول تدروس بتخكل تسرحلو ديانيرا ويس مسا نيرودي زخونه نجر نزبل نجر ناي سرح وي ناي خالي ركبات مالتيو ناي بزحات سب طرطاري نيرو وي ناي بزحات سبات حتو ينيرو مالتيو كورات تخاتلتي نحزيو ግን ደርጉ حتو تمثل مالتي وعلى እዚ ماكي ازرا وي ميكييل መስለኒ ተዘይተጋገይ ስሙ ማኪ ازرا ድማ ብዙሕ ነገር እንዳሸፋፈነ ጸኒህ ነይሩ ማለትዩ ዋላ አብቃለ መጠየቆ ንባዕሉ ከይተረፈ ዓርኪ ከም ዘይብሉ ወይ ድማ ዓርኪ ፍቅረኛ ከም ዘይብሉ ይናገር ነይሩ ማለትዩ ንሕዚዩ ግን እዛ ሓፍትና እዚያ ኣብ ተፈላለዩ ኢንስታግራም ማለትዩ ኣብ ቲክቶክን ኣብ ዩቲዩብን እውን መዋዕውዒ ወይ ድማ መነጋገር ኮይኑ ዘሎ ዛዕባ يا كم تزولكم حيزلكم قريبة زلخو إذا حفتنا زيا فقراوي ركب زمثل فوتو قريب لهم ناي بتعمي فقرات ناي زمثلوا مالتيو فوتوتات ندلقات يا تركب مالتي على انستغرام في لا ابناتا اتيهم لول تدروس ياتبال اب لول تدروس اتيهم
ክትሪእዎ ትኽእሉ ኢኹም ማለት እዩ ብጣዕሚ ዘገርም እቲ ፎቶ ደስ በሃልን ከምኡ እውን ይበል ከምቲ ኣብ ፖለቲካ ፅምዶ ካሊእ እንዳተባሃለ እንዳተራኸብናሉ ዝነበርና ኢትዮጵያውያንን ኤርትራውያን ብፍላይ ተጋሩን ኤርትራውያንን ማለት እዩ ንሕዚ ድማ ብስነ ጥበባውያን እዛ ሓፍትና እውን ናይ ፍቕሪ ዝዓይነቱ ርክባት ጀሚሮም ኣለዉ ማለት እዩ ብፍላይ ኣብ ማሕበራዊ ሚድያ ዝተፈላለዩ ሰብ ሃየዶ ነመርዕዎም ዶ ገለ እንዳበለ ጽቡቕ ዝኾነ ኮመንት ወይ ድማ ጽቡቕ ዝኾነ ርእዮታት እንዳሃበ እዩ ዝርከብ ማለት እዩ ክቡራት ተኸታተልቲ ብፍላይ እቲ ሕዚ ናይ ትግራይን ናይ ኤርትራን ብፍላይ ኣብ ህዝቢ ንህዝቢ ኣብ ምትዕራቕ ድማ ዕሉል ዝኾነ ወይ ድማ ጽቡቕ ዝኾነ ናይ ጅማሮታት ከም ዝኾነ እዩ ማለት እዩ እንዳተሓበረ ዝርከብ ጽቡቕ ነገር ድማ ንሰባት ጽቡቕ ምሕሳብ ናይ ኣምላክ ዝፈትዎ ስራሕ ከም ዝምዃኑ እውን እዞም ኣሕዋትና ማለት እዩ ክልቲኦም ፍቕራዊ ዝምድና ዝዓይነቱ መንገዲ ጀሚሮም ኣለዉ እዚ ጥራሕ ክኸውን ኣይግባእን ህዝቢ ንህዝቢ ካልኦት እውን ከምዚ ዓይነት ተግባራት ማለት ክንርኢ ይግባአና ማለት እዩ ምክንያቱ እዚኦም ብዙሕ ተኸተልቲ ዝሓዙ ምስቲ ምዃኖም ኣብ ማሕበራዊ ሚድያ ማለት እዩ ኣብ ሶሻል ሚድያ ብዙሕ ናይ ስነ ጥበብ ተሞክሮታት እውን ኣለዎም ካብኡ ዝተለዓለ ንህዝቢ እውን መራያ ክኾኑ ተባሂሎም ስለ ዝእመነሎም እዞም ስነ ጥበባውያን ማለት እዩ ብፍላይ ኣብ ኩሉ ዓዲ ናይ ስነ ጥበብ ስራሕትታት ብሙዚቃ ብካሊእ ኣቢሉ ስለ ሰላምን ስለ ፍቕርን ክስበኽ እንሰሚዕና ማለት እዩ ንርኢና እዚኦም ድማ ብዙሕ ነገር ዘጠራጥር ነገር ዋላ እኳ እንተነበረ ንሕዚኡ ግን ከም ፍቑራት ኮይኖም ኣብ ሶሻል ሚድያ ኣብ ማሕበራዊ ሚድያ ማለት እዩ ዝለቐቕዎ ፎቶ ብጣዕሚ መዘራረብ ካብቶም ኮይኖም ዝቐነየ ሓደ ሒዘልኩም መፅየ ዘለኹ ካሊእ ድማ እንታይ እዩ ክቡራት ተኸታተልቲ ብፍላይ ኣብዚ ሕዚ ሰዓት ብዛዕባ መለስ ዜናዊ ዝመስል ሰብ ወይ መለስ ዜናዊ ዝመስል ሓደ ዓረብ ወይ ናይ ዓረብ ኣብቲ ፎቶ እውን ከሪአኩም እየ ኣብቲ ቅድሚቱ ከምቲ ትሪእዎ ኣለኹም ማለት እዩ እዚ ዓረበታይ ዝመስል ሰብኣይ ማለት እዩ ንመለስ እዩ ዝመስል ብርግፅ መለስ እዩ እንዳተባሃለ ኣብ ማሕበራዊ ሚድያ እውን መነጋገሪ ኮይኑ ነይሩ ኣብዚ ሕዚ ቅንያት ማለት እዩ ሰብ እውን እንተኾነ ብማዕዶ ዝረኣዮ ድንግፅ ምስቲ ናይ መለስ ስራሕትታት እውን ዝፍቶ ስራሕቲ ሰሪሑ ብምኻዱ ንባዕሉ ዘደንግፅ ኮይኑዎም ኣሎ ማለት እዩ ንኣማን ድዩ ተመሊሱ ድዩ ወይስ ቤተሰብ ድዩ እንዳተባሃለ እንዳተወግዒ ዝርከብ ማለት እዩ ክቡራት ተኸታተልቲ ካብዚ ዝተለዓለ ድማ ንመለስ ዝመስል ተባሂሉ ኣብ ዓረብ እውን ናብ ዝተፈላለዩ ወይ ድማ ፕራይም ሚኒስተር ናይ ዝሓለፉ ግዜያት ናይ ኢትዮጵያ ተባሂሉ ኣብ ሓደ ሚድያ ቀሪቡ ነይሩ ማለት እዩ ቤተሰብ ኣለካ ድዩ ምስኡ ወይ ድማ ናይ ስጋ ዝምድና ኣለኩም ድዩ ተባሂሉ ተጠይቁ ከም ዝነበረ እዩ ዝተፈላለዩ ቲክቶከራት ዝሕብር ዘለዎ ማለት እዩ ነዚ ዝተለዓለ ድማ ካብዚ ዝተለዓለ እቲ ዝሃቦ ምላሽ እውን ኣነ ናይ ቤተሰብ ዝምድና ይኹን ካሊእ ይኹን ምንም ዓይነት ነገር የብለይን ግን ንኡ ክመስል ስለ ዝኽኣልኩ እዩ እቲ ሰብ ከምኡ ዝብል ዘሎ ክብል እዩ ናብ ሶሻል ሚድያ ዝተሓላለፉ መልእኽቲ ማለት እዩ ዘስምዑና ነይሮም እዞም ዓበይቲ ናይ ዜና ኣውታራት ማለት እዩ ከምኡ እውን ክቡራት ተኸታተልትና ካሊእ ድማ ኣብዚ ሰሙን እዚ ብጣዕሚ መነጋገሪ ኮይኑ ካብዞም ዝቐነዩ ሓደ ብዛዕባ ፊልዲ ማለት እዩ ፊላር ፊልም ፕሮዳክሽን ዝብል ሓውና እዚ ሓውና እዚ ተጨውዩ ተባሂሉ ተወሲዱ ነይሩ ብዙሕ ዜናታት እውን እንዳሰማዕና ነርና ብዛዕባኡ ማለት እዩ ይኹን ዳ እምበር ንሕዚኡ ምንም ዓይነት ስለናቱ ድሃይ ከም ዘይተረኸበ እውን ብዙሕ ሰብ እንዳተነጋገረ እዩ ዝርከብ ኣብዚ ሕዚ ሰዓት ማለት እዩ ንፊል ሓውና እውን ብጣዕሚ ዝገርም ዝተፈላለዩ ስራሕቲ ይሰርሕ ጽቡቓት ስራሕቲ ንህዝቢ የቐርብ ዝነበረ ወይ ድማ ነቱ ኣብ ማሕበራዊ ሚድያ እውን ጽቡቕ ነገራት ሒዙ ክነጥፍ ንሪኦ ዝነበርና ሓውና ወይ ካሜራማንን ከምኡ እውን ቪድዮማን ዝኾነ እዚ ሓውና ንሕዚኡ ምንም ዓይነት ስለናቱ ዝተረኸበ ነገር ከም ዘየለ እዩ ተጨውዩ ካብ ዝውሰድ እውን ንኣስታት መዓልታት ኣውፂሩሎ ብዙሕ መዓልታት ማለት እዩ እስካብ ሕጂ ግን ደሃዩ ክርከባ ይኽኣልኒ ተባሂሉ ዘሎ ክቡራት ተኸታተልቲ ፊላ ሓውና እውን ጸሎት ክንገብረሉ በዚ ኣጋጣሚ ክላዎ ይደሊ ይኹን ዳ እምበር እቲ ኣብ ማሕበራዊ ሚድያ እውን ዘሎ ነገራት እንዳዋናጅዕና ማለት ዘየላ ሓበሬታ እውን ከይስደድ ወይ ከይልቀቕ እውን ወይ ዝተለቐቐ እውን ኣዳሚፅና ዝኾነ ነገር ከይንብል እውን ብፍላይ ንቤተሰብ ክሕብር ይፈቱ ማለት እዩ በዚ ኣጋጣሚ ንሎማዓንቲ ዝነበረን ሓበሬታ እውን ነዚኦም ይመስሉ ነይሮም ብካሊእ ሓድሽን እዋናውን ኣገራሚ ዝኾነ ሓበሬታ ናባኹም እስካብ ዘብል ስሰናዩ ጠጥዑም ንኣኹም ክኾነልኩም ይምነይ ደሓንኩምታ